مستيات بيتنا مستيات بيتنا نحكي عن مثل إرتران من صغراء استفعل عليه صحفات تنقص أصل مثلتاتن كعدم محتتاتن حيزا بذكار يسكب رأب إننا ترى الوقت التغرب مدبيا كفوتي لساني من يوز عطواني هاي سجدن عني عبد أحوت ملاخي وخبنا مستري فتحي ኣብርሑቕን ቀረባን ኮይንኩም ንመደባት መስትያት ቤትና ኣብ ምክትታል እትርከቡ ክቡራትና ከመይ ትውዕሉ ናይ ሎሚ 10 ለካቲት 2022 መደብና ሕጂ ንጅምር ኣለና ምሳና ፅንሑ ትማሊ ዝዓረፉ ብፁእ ወቅዱስ ኣቡነ እንጠንዮስ መን እዮም ነይሮም ኣቡነ እንጠንዮስ ሳልሳይ ፓትሪያርክ ተዋህዶ ቤተ ክርስቲያን ኤርትራ እዮም ነይሮም ብሲኖዶስ በእምነ እምነት ካህናትን ህዝብን ተመሪፆም ብብፁእ ወቅዱስ ኣቡነ ሲኖዳ ፓትሪያርክ ዘእስክንድርያ ድማ ተቐቢኦም ኮይኑ ግን ካብ ሕጊ ቤተ ክርስቲያን ወፃኢ ኣብ ዓመተ 2006 ካብ ማዕርገ ፓትሪያርክነት ተኣልዮም ንልዕሊ 15 ዓመታት ኣብ ማሕዮር ድሕሪ ምፅንሖም ከዓ ትማሊ ዓሪፎም ብፁእ ወቅዱስ ኣቡነ እንጠንዮስ ካብ ኣቦኦም ቀሺ ገብረ መድህን ደብረ ጽዮንን ካብ ኣዲኦም ወዘሮ ኢለን ቀለታን ኣብ ሕምብርቲ ዞባ ማእከል ብዕለት 12 ሓምለ 1927 ዝተወልዱ ኮይኖም ብወለዶም ዝተዋህቦም ስም የማነ ብርሃን ነበረ ወዲ 5 ዓመት ምስ ኮኑ ብድንግላዊት ኣሞኦም ናብ ስፍኣ ገዳም ደብረ ጽጌ ኣቡነ እንድርያ ዞባ ደቡብ ተወሲዶም ከም ዝተወፈዩ ይግለጽ ኣብ ገዳም ደብረ ጽጌ ኣቡነ እንድርያ ካብ ፊደል ክሳብ ግብረ ዲቁና ተማህሩ ኣብ 12 ዓመቶም ድማ ብማዕርግ ዲቁና ብብፁእ ኣቡነ ማርቆስ ተሸሙ ብርድእናን ናይ ገዳም ኣገልግሎትን ከገልግሉ ድሕሪ ምጽናሕ ኣብ 1950 ብግብረ ክህነት ተማሂሮም ማዕርግ ምንኩስናን ክህነትን ለቢሶም ተቐብኡ ኣባ የማነ ብርሃን ክበሃሉ ኸዓ በቕዑ ቀጺሎም ኣብ 1955 ብማሕበርቲ ገዳም ኣመሓዳሪ ንምዃን ተመሪፆም ናይቲ ገዳም ላዕለዋይ ተጸውዐን ሓላፍን ኮኑ ኤርትራ ሃገር ድሕሪ ምዃና ጨንፈር ኢትዮጵያ ኮይና ጽንሐት ቤተ ክርስቲያን ኤርትራ ብዕለት 2 ጥቅምቲ 1991 ጊዜያዊ ሲኖዶስ ብምቓም ካብ ኢትዮጵያ ተፈልያ ርእሳ ከኣለት ኣባ የማነ ብርሃን ብ19 ሰነ 1994 ብምልኣት ህዝቢ ኣማኒ ኦርቶዶክስ ተዋህዶ ቤተ ክርስቲያን ኤርትራ ንጳጳሳት ካብ ዝተመርፁ 5 ኣቦታት መነኩሳት ሓደ ኮይኖም ስለ ዝተመርፁ ብግብፃዊ ብፁእ ወቅዱስ ኣቡነ ሲኖዳ ብፁእ ኣቡነ እንጠንዮስ ብዝብል ማዕርግ ማዕርገ ጵጵስና ተቐብኡ ድሕሪ እዚ ጳጳስ ዞባ ማእከል ኮይኖም ኣገልገሉ እሞ ኣብ ወርሒ ሓምለ 1998 ድማ ሊቀ ጳጳስ ዝብል ማዕርግ ተዋህቦም ድሕሪ ዕረፍቲ ካልኣይ ፓትርያርክ ብፁእ ወቅዱስ ኣቡነ ያቆብ ብዕለት 3 ለካቲት 2004 6 ሊቃነ ጳጳሳት ፓትርያርክ ንምዃን ተሓፂዩ ኣቡነ እንጠንዮስ ድማ ፓትርያርክ ክኾኑ ብህዝቢ ተመርፁ 25 መያዝያ 2004 ከዓ ግብፃዊ ብፁእ ወቅዱስ ኣቡነ ሲኖዳ ምስዓብቶም ሊቀነ ጳጳሳት ሰበስልጣን መንግስቲ መራሕቲ ዝተፈላለየ ሃይማኖታትን ህዝብን ኣብ ዝተሳተፍዎ ኣብ ርእሰ ኣድባራት ደብረ ጽዮን ቅድስት ማርያም ፓትርያርክ ቤተ ክርስቲያን ተዋህዶ ኤርትራ ኮይኖም ንኽሰርሑ ስርዓተ ተቐብኦ ተገበረሎም ቅዱስ ኣቡነ እንጠንዮስ ጳጳስ ዞባ ማእከል ኣብ ዝነበረሉ እዋን ኣትሒዞም ዘርእይዎ ዝነበሩ ምንክብኻብ ህዝቦምን ሃይማኖቶምን ካብ ናይ ካልኦት ጳጳሳት ፍልይ ዝበለ ስለ ዝነበረ በቲ ስርዓት ብፅቡቅ ዓይኒ ክረኣዩ ኣይገበሮምን ይብሉ ኣብቲ ቤተ ክርስቲያን ገለ ቅርበት ዝነበሮም ኣመንቲ ሶኒ 18 ሓምለ 2005 ኣብ ቤት ጽሕፈት ቅዱስ ሲኖዶስ ኣስመራ ፓትርያርክ ቅዱስ ኣቡነ እንጠንዮስ ዘይፀውዕዎን ብዓብኡ እውን ዘይተዓደሙሉን ኣኼባ ኣባላት ሲኖዶስ ተኻየደ ኣብቲ ኣኼባ ካብቶም 8 እቶም 6 ጳጳሳት ዝፈረሙሉ ትእዛዛት ድማ ቅዱስ ኣቡነ እንጠንዮስ ኣብ ጸሎትን ብራኬን ጥራይ እንተዘይኮይኑ ካብ ዝኾነ ይኹን ንጥፈታት ምሕደራ ቤተ ክርስቲያን ተዋህዶ ኤርትራ ክግለሉ ዝብል ውሳነ ተዋህበ
قدام 23 حملة 35 قدوس أبنا أنطونيوس كلتا قد زلوو نايمال سي دبدابي بمتحف نتوم بمستير أخيبا زكايدو سردلوم بدحرزي عم حدارت بيت كريستيان زنبري عطو يفتحي ديمتروس مرحو لأخ سينودوس إرترا سوني 25 حملة 35 نابي قبطي بمخاد نباتريارك قدوس أبنا أنطونيوس كابي سلطان بمقلاي بخالق نخطك أم فتنة እንተኾነ ቤተ ክርስቲያን ግብፅን ካልኦት ኣብያተ ክርስቲያናትን ነቲ ሓሳብ ኣይተቐበልዎን ኣብ ጥሪ 2006 ቅዱስ ሲኖዶስ ብምስጢር ተኣከበ ንፓትርያርክ ቅዱስ ኣቡነ ኣንጦኒዮስ ካብ ስልጣን ብምልኣት ኣለዮም እዚ ውሳኔ እዚ ኣብ ሰዓታት ድሕሪ ቀትሪ ብራድዮ ድምፂ ሓፋሽ ንህዝቢ ተነግረ ኣማሲኡ እውን ብመንገዲ ኤርቲቪ ተቓልሐ ኣብ ጋዜጣ ሓዳስ ኤርትራ እውን ተሓቲሙ ተዘርግሐ ቅዱስ አቡነ አንጦኒዮስ በመንግስት ብስተላኹ አባላት ጸጥታን ፖሊስን አብ ትሕቲ ከቢድ ሐልዋን ጥብቅ ምክትታልን አተው ንዓሰርተሽዱሽተ ዓመት ድማ ኣብ ናይ ገዛ መሕዮር ጸንሑ ሳልሳይ ፓትርያርክ አቡነ አንጦኒዮስ ግን ስለምንታይ ክሰሱ ዝብል ሕቶ ክልዓል ግድነት ኮነ እቲ ዝቐረበ ክሲ ንመንእሰያት መካነ ህይወት መድሃኒ ዓለም መናፍቃን ምዃኖም ብ2001 ዓመተ ምህረት ብጉባኤ ሊቃውንቲ ተረጋጊጹስ ቅዱስ ሲኖዶስ ፋሕ ክብሉ ንዝሃበ ውሳነ ተቃዊምኩም ዝብል ነበረ ውልቀ መላኺ እስያስ ኣፈወርቂ ኣብ ወርሒ መጋቢት 2005 ናብ ቤት ፅሕፈት መንበረ ፓትርያርክ ኣብ ዝኸደሉ ኣጋጣሚ ብዛዕባቶም ዝተኣስሩ ምሁራት ሰራሕተኛታት መንበረ ፓትርያርክ ንኽፍትሑ ኣብ ገጾም ከም ዝሓተቶም ኣባል ሃገረ ስብከት ሰሜን ኣሜሪካ ዝኾኑ ሊቀ ካህናት ገብረ ሚካኤል ዮሃንስ ይገልጹ ንቅዱስ ኣቡነ ኣንጦኒዮስ ድማ እሙን ፈቃር ትሑት ሓቀኛ ኣቦ ከምኡውን ተባዕ ኣብ ስርሖምን ሓላይ ህዝቦምን ዝነበሩ ክብል ይገልጽዎም ኣቡነ ኣንጦኒዮስ ነቶም ኣብ ጌጋ መገዲ ዘለዉ ወትሩ መንገዲ ሓቂ ተኸቲሎም ምስ ኣምላኾም ክዕረቑ ንሓቂ ረጊፆም መገዲ ሰናይ ክኽተሉ እናምኸሩ ኣብ ዕቤቶም ሰንደቕ ጽንዓት ኮይኖም ፍትሒ ክሳብ ዘረጋገጽ ካብ እምነቶም ፈልከት ከይበሉ ንኹሉ ምድራዊ መከራ ተቐቢሎም ከም ዝዓረፉ እውን ተዛሪቦም ክቡራት ተኸታተልትና ታሪክ ህይወት ብፁእ ወቅዱስ ሳልሳይ ፓትርያርክ ተዋህዶ ቤተ ክርስቲያን ኤርትራ ጸሚቑ ዘቕረበ ማዕከን ዜና ቢቢሲ እዩ ነይሩ ናብ ካልእ ሓበሬታ ምስ እንሰግር ውድብ ሕቡራት ሃገራት ኣብ ዝሓለፉ ሒደት መዓልትታት ኣብ ዛዕባ ሕማቕ መነባብሮ ኤርትራውያን ስደተኛታት ኣብ ማይ ዓይንን ዓዲ ሓርሽን ኢትዮጵያ ሓደ ጸብጻብ ኣቕሪቡ ነይሩ ኣብቲ ጸብጻብ ተገሊጹ ከም ዘሎ ኣብኡ ዝርከቡ ስደተኛታት መሰረታዊ ጠለባት ክረኽቡ ብዘይምኽኣሎም ኣዝዮም ኣብ ጸገም ወዲቖም ኣለዉ በዚ ምኽንያት ኣብ ልዕሊ ውድብ ሕቡራት ሃገራትን መንግስቲ ኢትዮጵያን ጸቕጢ ንምፍጣር ሓደ ናይ ፌርማ ምእካብ ወይ ፔቲሽን መስርሕ ተጀሚሩ ኣሎ ክቡራት ተኸታተልትና ኣብ ትሕቲ እዚ ቪድዮ ዝርከብ መውሃብ ርእቶ እቲ ክትፍርምሉ ትኽእሉ ሊንክ ተለጢፉ ስለ ዘሎ ካብ ግዜኹም ገለ ደቓይቕ ወሲድኩም ክትፍርሙ ንምሕፀነኩም መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ ኮፎቲ ልሳነይ መን ዝኣፅወኒ ኣይሰገድን ኣነ ኣብ ጣዖት መላኺ وخبنا مستليفتي